أوريت زفترات معرف 15 እግዚአብሔር ንአብርሃም ኪዳን ከም ዝኣተወሉ በድሕሪ እዚ ነገር እዚ እግዚአብሔር ብራእይ ንአብርሃም አብርሃም ኣይትፍራህ ዋልታኻ ኣነ እየ ዓስብኻ ኣዝዩ ብዙሕ ክኸውን እዩ በሎ አብርሃም ከዓ ኦ እግዚአብሔር ጎይታይ እቲ እትህበኒ እንታይ እዩ እነሆ ኣነ ውሉድ የብለይን ወራስ ቤተይ ዝኸውን ድማ አልዓዛር በዓል ደማስቆ እዩ በለ አብርሃም አስዒቡ ውሉድ ኣይሃብካነን እነሆ ድማ ሓደ ካብቶም ግዝኣተይ ክወርሰኒ እዩ በለ እግዚአብሔር ከዓ ኣይፋሉን ካባኻ ዝተወልደ እዩ ዝወርሰካ እምበር እዚ ሳይወርሰካን እዩ ኢሉ መለሰሉ ንግዳም አውፂኡ ድማ ንሰማይ ጠምት مقصارهم التخيل انت خوينكا خواخب تقصر بلو عسعبون زر اخاخم وبزوح كخون يو بلو أبرام كا بأግዚአብሔር آمنه እግዚአብሔር دما نصدق قصرلو እግዚአብሔር دما نزا مدر زيا نرستخا خهبكا إله ካብ ኡር ዓዲ ኸለዳውያን ዘውጻእኩኻ ኣነ እግዚአብሔር ይበሎ አብርሃም ካ ኦ እግዚአብሔር አምላኽ ኣነ ነዚኣ ከም ዝርስተያ ብምንታይ ክፈልጥ በሎ እግዚአብሔር ድማ 3 ዓመት ዝገበረት አርሕን 3 ዓመት ዝገበረት ጤልን 3 ዓመት ዝገበረ ዱዕልን አምጻለይ ባሬቶን ርግብን ከአምጻለይ በሎ አብርሃም ድማ እዚ ሁሉ አምጽዩ ኣብ ከክልተ ተቆረጾ ነታ ሓደ ምቃልካ ኣብ መንጽር ተ ሓደ ምቃል አቀመጦ ነተን ዓዋፍ ግና ኣይቆረጸንን ናብቲ ስጋ ድማ አሞራታት ወረዱ አብርሃም ግና ይሰጎም ነበረ ፀሓይ ክትዓርብ ከላ ድማ ንአብርሃም ከቢድ ድቃስ ወሰዶ እነሆ ከዘፍርሕ ግብዝ በለ ጸልማት ወደቆ ሽዑ እግዚአብሔር ንአብርሃም ዘርእኻ ኣብዘይ ዓዶም ስደተኛታት ኮይኖም ከም ዝነብሩን ሽዑ እግዚአብሔር ንአብርሃም ዘርእኻ ኣብዘይ ዓዶም ስደተኛታት ኮይኖም ከም ዝነብሩን ን400 ዓመት ከኣ ባሮት ኮይኖም ከም ዝጭነቁን ብርግጽ ፍለጥ ነቶም ዝገዝእዎም ህዝብ ግና ኣነ ኸቐጽዖም በድሕሪኡ ዘርእኻ ብዙሕ ገንዘብ ሒዞም ክወጹ እዮም ንስኻ ግና ዕድመ ክትጸግብ ኢኻ ብሰላም ሞይትካ ኸኣ ክትቅበር ኢኻ ዓመፃ አሞራውያን ገና ክሳዕ ሕጂ ኣይመልአን እሞ ንዘርእኻ ኣብ 4 ወለዶ ናብ ዝኽመልሶም በሎ ፀሓይ ምስ ዓረበት ግብ ዝበለ ጸልማት ከኣ ምስ ኮነ እነሆ ዝተክኽ እቶንን ሃልሃል ዝብል ሓውን بمنغو اتزتقرارص سغا حلفه بتا معلت اتيا خا እግዚአብሔር ምስ አብራም እዛ ምድር እዚኣ ካብርባ ግብጺ ክሳብ ተዓብርባ ኤፍራጥስ ምድር ቄኔውያንን ቄኔዛውያንን ቃድሞናውያንን ሄታውያንን ፈረዛውያንን ሪፋውያንን አሞራውያንን ከነዓናውያንን ጌርጌሳውያንን ይቡሳውያንን نزار اخا خهبو ايه النابلة كيدان عتوه